ክቡር ፕሬዚደንት፣ እዚ ረስናዊ ምንጭታት ከም ዝጠቐስካዮስ ክቡር እዩ። ካልእ ኣማራፅታት ኣይክህሉ ኣብ ኤርትራስ ንቐጻሊስ ኣብዚ ረስናዊ ምንጭታት ጸዓት ጥራሕ ኢና ዲፐንድ ክንገብር ወይስ ካልእ ኣማራፅታት፣ ንኣብነት ካብ ጎረባብቲ ሃገራት ኣምፂኻ ወይ ካልእ ናይ ፀሓይ ናይ ገለ፣ እዚስ ብኸመይ ይረአ? ብክልሰ ሓሳብ ደረጃ እወ። ብክልሰ ሓሳብ ደረጃ ሲ እወ። ሎሚ ጽባሕ እንድሕር ጽባሕ ዘይሕሰብ እውን ኣይኮነን። ናይ ሱዳን ከም ኣብነት ንውሰድ። ናይ መረዊ ኣሎ፣ ናይ ሩሴሪስ ኣሎ፣ እዚ ናይ ሰቲት ኣጥባራ ዝብልዎ ኣሎ። ብድምር እንተሪኢኻዮ፣ ኣነ ኣብቲ ናታቶም መደብ ኣትየ ክዛረብ ኣይደልን እየ፣ ግን ኣሽሓት ሜጋዋት ተባሂሉ እዩ ዝዝረበሉ። እቲ መመንጨዊኡ ማይ ስለ ዝኾነ፣ ከም ረስናዊ መመንጨዊ ኣይኮነን፣ ብልጫታት ኣለዎ። ኣብ መወዳእታ፣ ምስኣቶም ዘራኽበና ነገርሲ ምናልባሽ ምስቲ ዞባዊ ዝበሃል ጉዳያት መጺኻ ክትሪኦ ትኽእል ኢኻ። እንድሕሪ ናይ ምዕራብ መርበብ ናይ ኤሌክትሪክ ዘርጊሕና፣ መጻንሒ ዝኸውን መመንጨዊ እውን ኣዋዲድና፣ ብኡ ጥራይ ክንሰርሕ ንሓስብ ንኽእል ኢና። ክንውስኾ ክነዕብዮ እውን ንኽእል ኢና። ግን ዜሩ ዜሩ፣ ረስናዊ ስለ ዝኾነ ተኸፋሊኡ ብጣዕሚ ከቢድ እዩ። ኣብ ዝተፈላለየ ናይ ኣግሮ ኢንዱስትሪ ፕሮጀክታት፣ ኣብ ዝተፈላለየ ናይ ሕርሻ ናይ ልምዓት ፕሮጀክታት 1 ኪሎዋት ኣወር ክንደይ ሳንቲም ትኸፍለሉ፣ ክንደይ የዋጻጽኣካ ድዩ የዋጻጽኣካን ትፈልጥ ኣለካ። እንድሕር ካብ ጎረቤት ሃገር ብዝሓሰረ ብተዛማዲ ዝሽየጥ ኤሌክትሪክ ረክብ ክኢለ ዝኽልክለኒ ነገር የለን፣ እንድሕር ተሰማሚዕና ማለት። ስለዚ እዚ ኣይንሓስበሉ ማለት ኣይኮነን፣ ንሓስበሉ ኢና። ዋላ እዚ ናይ ሚለኒየም ዳም ዝበሃል ኣብ ኢትዮጵያ ትከል ዘሎ፣ ምስዚ ሕጂ ዘሎ ናይ ዶብ ጸገም ከምዚ፣ ኣነ ብዛዕባኡ ብዙሕ መዓልቱ ክበልዕ እንዲ ንሱ ክንሪኦ ኢና። እቲ ዋና ነገር ግን ክገዝእ እንድሕር ደልየ፣ እንድሕር ክሽየጥ ኮይኑ፣ ናብ ዕዳጋ ዝወርድ ኮይኑ እቲ ኤሌክትሪክ፣ እቲ ኣገልግሎት እሞ ትርፊ እንድሕር ኣሎ ኮይኑ፣ ኣብኡ እቲ ዝርዝር ከይኣተና፣ ኣብኡ እውን ገዝእ ይኽእል እየ። ካብ ደቡብ ሱዳን ዝምንጩ ጸዓት እንድሕር ኣሎ እሞ፣ ንዕኡ ዘድሊ መርበብ ተዘርጊሑሉ እንተ ደኣ ካብኡ ክገዝእ ደልየ፣ ዞባዊ ምምልላእን ዞባዊ ምትሕግጋዝን ክበሃል ከሎ እኮ፣ እቶም ነቲ ዞባዊ ምምልላእ ዝጸልዉ ረቋሒታት መሰረታውያን ናይ ትሕተ ቅርጺ ፕሮግራማት እዮም። ኣብ ንግድ፣ ኣብ ካልእ ዝተፈላለየ ስታይ ከይመጻኻ ከለኻ፣ ናይ ጸዓት፣ ናይ ጽርግያታት፣ ናይ ዝተፈላለዩ ትሕተ ቅርጻዊ ፕሮግራማት ነናሕድሕድካ ምትእስሳር። ጅቡቲ ንኣብነት ናይ ጂኦ፣ ናይ ትሕተ ባይታዊ መመንጨዊ ጸዓት ከብሉ እዮም በሃል ኣሎ። ኣለዎም ኣይብሎምን ካልእ ኣርእስቲ እዩ። ኣብኡ እንድሕር ዝሽየጥ ኤሌክትሪክ ኣሎ እሞ ንኪሎዋት ኣወር እንተ ደኣ ዘወጻጽኣኒ ኮይኑ ኣብኡ እውን ገዝእ ይኽእል እየ። ኣብ ከባቢ ዓሊድ፣ ኣብ ከባቢ ዓሰብ ናህና ናይ ገዛእ ርእስና ናይ መመንጨዊ ዕድላት ኣለና። ከም ዝኾነ ናይ ሪፍት ቫሊ ሃገራት ንዕኡ እውን ከነበግሶ ንኽእል። መን ፈልጥ ካልእ ምንጭታት ከነምጽእ እውን ንኽእል ኢና። እዚ ንጥቀመሉ ዘለና ናይ ረስናዊ መመንጨዊ ትካል ብፍርናሽ ዝሰርሕ፣ ብጋዝ ዝሰርሕ ክነተኣታቱ ንኽእል። ካልኦት ኣብ መወዳእታ ነቲ ተኸፋሊ ወይ እቲ ኮስት ናይ ምፍራይ ናይ ጸዓት ከነውሕደሉ እንኽእል ካብ ባዕልና ንሰርሖ ድዩ ካብ ጎረባብትና ንገዝኦ እንተ ደኣ እቲ ዕድል ዘፍቅድ ኮይኑ ዘይንገዝኣሉ ምኽንያት የለን። ሕጂ ኣብ ጸቢብ ኣተሓሳስባ ተቐርቂርና ንኸይድ ኣይኮናን። በዛ ሕጂ ዘለናያን በዛ ትማሊ ዝነበረትን እውን ኣይንሓስብ ኢና። ንቕድሚት እናጠመትና ንሰርሕ ስለ ዘለና ተተኻኢሉ ጽቡቕ። ናህና ናይ ገዛእ ርእስና ዓቕሚ ከነዕቢ ንኽእል ተኾይንና እውን ጽቡቕ። ሓደ ካብቲ ንፈተነ ዝካየድ እውን መተካእታ ጸዓት ኣሎ። ብዘይካ ማያዊን ረስናዊን ዝበሃል ጸሓያዊ ኣሎ፣ ንፋሳዊ ኣሎ፣ ትሕተ ባይታዊ ኣሎ። ኩሎም እዚኦም ክንደማምሮም እውን ንኽእል ኢና። ሎሚ ብጸሓያዊ መመንጨዊ ብሜጋታት ክትዛረብ ትኽእል ኢኻ። ብዙሕ ተስፋ ከም ዘለዎ ይዝረበሉ እዩ። ክንደይ እዩ ተኸፋሊኡ፣ ወጻኢታቱ ክሳብ ክንደይ ይኸውን፣ ይከኣል ድይከኣልን ካልእ ነገር ግን ንሕና ደማሚርና ነቶም ኣብ መወዳእታ ንወጻኢታትና ኣብ ምምንጫው ኤሌክትሪክ ዘሐይሉልናን ተኸፋሊና ዘውሕዱልና፣ ኣብ መወዳእታ ኸኣ ኣብ መዓላ ከነውዕሎም ከለና ዝውታረኦም ነቲ ንደልዮ ዘለና ዕብየት ከም ዘምጻልና ዝገብር ኩሉ ተኽእሎታት ኣብ ጠረጴዛ ኮፍ ኣቢልካ እቲ ኣማራጺታት ምርኣይ። ሕጂ እዚኦም ሰዓቱ ከይኣኸለ እውን ክንሓስበሎም ስለ ዘለና፣ ምስዚ ቀዲመ ክጠቕሶ ዝጸናሕኩ ናይ ሲሚንቶ ፋብሪካ ጸገም ኣሎ፣ ናይ ዓለባ ፋብሪካ ጸገም ኣሎ፣ ናይ ከምዚ ዝኣመሰለ ትካል ጸገም ኣሎ ዘይኮነ፣ እዚኦም ግዝያውያን እዮም። እዚኦም ግዚኡ መጻንሒኦም ድሮ እውን ምስ ጎረባብትና ንዛረበሉ ጉዳይ እዩ። እቲ ዋና ነገር ኣብ መወዳእታ ናይ ብሓቂ እቲ ናታቶም መርበብ ኣብ ዶባትና ክበጽሕ ይኽእል ድዩ? ካብኡ ከነለጋግቦ ንኽእል ዲና? ምስ ናህና እቲ ጠለብና እንታይ ድመስል? ቀረብ ናታቶም ከ የተኣማምን ድዩ? ወጻኢታቱ ኸ ርትዓዊ ድዩ? ምስዚ ሕጂ ንኸዶ ዘለና ኣሰጋግማ ኸ የወጻጽ? እዚኣቶም ኩላቶም ዝጽንዓሎም ናይ ክልሰ ሓሳብ ወይ ናይ ኣእምሮ ምውስዋስ ዝግበረሎም እዮም ኢልና እንተ ጽናሕናዮም፣ ናብቶም ክዉናት ሕጂ ኣብ ቅድሜና ተገቲሮም ዘለዉ ናይ ትሕተ ቅርጺ መደባት ክንዛረብ ንኽእል እምበር፣ እዚኦም ዘሰክፉ ርእስታት እውን ኣይኮኑን።